ብቀዳማይ ሚኒስትር ፌደርኢ ዶክተር ኣብይ ኣሕመድ ዝተጀመረ ልምዓት ኮሪደር ካብ ከተማ ኣዲስ ኣበባ ሓሊፉ ኣብ ዝተፈላለያ ከተማታት ክልል ተስፋሕፊሑ ኣብዚ ሕዚ እዋን ጽቡቓት ስራሕቲ እናተሰርሑ ምዃኖም ይፍለጥ። ብፍላይ ኣብ ዋና ከተማ ኣዲስ ኣበባ ዝተሰርሑ ኣድማዕቲ ስራሕቲ ልምዓት ኮሪደር ንኻልኦት ከተማታት ሃገርና ከም ኣብነት ዝጽርሑ እዮም። ኣብ ክልል ኦሮምያ ነዚ ስራሕ እዚ ጠመተ ተገይሩሉ እናተሰርሐ ይርከብ። ኣብ ክልል ኦሮምያ ትርከብ ከተማ ሞጆ ምስሊ እታ ከተማ ንምቕያርን ንምዝባንን ተባሂሉ ውዕውዕ ልምዓት ኮሪደር እናተሳለጠ ከም ዝርከብ ከምዚ ዝስዕብ ይግለጽ። ኮሪደር ልማት ካብ መጀመርያውኑ ልምዓት ኮሪደር ካብ መፈለምትኡ ፕሮግራሙ ዘይፍለጥ እዩ ነይሩ። እዚ ክብል እንተለኹ ከም ከተማናን ካልኦት ከተማታትን ብብርኪ ከተማና ካብ ዓሚ ጀሚሩ እዚ ፕሮግራም ልምዓት ኮሪደር ብብዙሕ ስራሕቲ እናሰራሕና ኢና ዘለና። እዞም ልምዓት ኮሪደራት ቀዳማይ ኣብ ወሰን መገዲ፣ መበል ካልኣይ ድማ ሓምለዋይ ኣሰር ዝኾኑ ከባብታት ብሰፊሑ ስራሕቲ ልምዓት እናካየድና ኢና ዘለና። ካብ ዓሚ ጀሚሩ ክሳብ ሎሚ ብቐጻልነት እናሰራሕና ኢና ዘለና። ብሓፈሻ ብክልቲኡ ብየማንን ጸጋምን ናብ 9.5 ሄክታር መሬት ዝኾን ሓምለዋይ ልምዓት ዘልማዕናዮም ቦታታት ኣለዉ። ብሓፈሻ ብክልቲኡ ብየማንን ጸጋምን ናብ 9.5 ሄክታር መሬት ዝኾኑ ንሓምለዋይ ልምዓት ዘልማዕናዮም ቦታታት ኣለዉ። ይሄ ኮሪደር ልማት የፕራይም ሚኒስተራችን ኢኒሼቲቭ ነው። እዚ ልምዓት ኮሪደር ናይ ቀዳማይ ሚኒስትርና ምልዕዓል እዩ። እዚ ስራሕ እዚ ካብ ኣዲስ ኣበባ እዩ ዝጀመረ። ከም ክልላትን ከተማታትን ተመክሮ ተወሲድሉ እናተሰርሐ እዩ ዘሎ። እዚ ንከተማ እንታይ ኣምፀአ እንተኢልና፣ ቅድሚ ሕዚ ከተማና ኮሪደር ቅድሚ ምጅማሩ ጸበብቲ መንገድታት ነይሮም። ዝተፈላለዩ ሓምለዋይ ኣሰር ኣይነበሮምን። ሰብ ምስ መኻይን እናተዳፍአ እዩ ዝኸይድ ነይሩ። ሕዚ ኮይና እንትንሪኦ ግና እቲ ህዝቢ ርድኢት ንክህልዎ ጌርና ኢና። ስለዚ ህዝቢ ድማ እዚ ልምዓት ፈትይዎ፣ ነዚ ኢሉ ዘይሕጋዊ ህንጻታት ባዕሉ ምስ ኣልዓለ፣ ንሕና ድማ ከም መንግስቲ ሓምለዋይ ኣሰር ክኸውን ዘለዎ እናተኸልና፣ መንገዲ ክኸውን ዘለዎ ድማ መንገዲ እናሰራሕና፣ ሕዚ ከተማና ከም እትርእይዋ ብልምዓት ኮሪደር ልዕሊ 24.5 ኪሎ ሜትሮ መንገድታት ኣመዓራሪና ናብ ማስተር ፕላን መሊስና ኢና። የኮሪደር ልማቱን በተመለከተ ልምዓት ኮሪደር ብዝምልከት ከም ዝፍለጥ መንግስቲ ኣብ ቀረባ እዋን ካብ ዝወገኖም ልምዓት ከተማታት ኣብ ዝተቐልጠፈ ፖሊስን ስትራቴጅን እቲ ሓደ ልምዓት ኮሪደር እዩ። እዚ ኸዓ ብጣዕሚ ዓብዪ ለውጢ እናምፀአ ዘሎን ምስሊ ከተማና ጥራሕ እንተይኮነስ ምስሊ ሃገርና ዝቐየረ እዩ። ኣብ ከተማ ሞጆ ልምዓት ኮሪደር ንምጅማር ተባሂሉ ዝተኻየደ ርሕቐት ፈታኒ እንተነበረ እኳ፣ ኣመራርሓ እታ ከተማ ንነበርቲ እታ ከተማ ረብሓ ልምዓት ኮሪደር ብምርዳእ ነቲ ስራሕ ዘቀላጥፉ ከይድታት ኣንፈት ከም ዝሃቡ ይግለጽ። የኮሪደር ልማትን ስንጀምር ልምዓት ኮሪደር እንትንጅምር ፈተናታት ነይሮም እዮም። እዞም ፈተናታት እንብሎም ካብ ዝተዋህቦም ሓጹር ውጽእ ኢሎም ዝሓጸሩ፣ ዝሃነጹ ነበርቲ ከተማና፣ ንከተማና ልምዓትን ጽባቐን ንክኸውን ዝተገብረ ምንቅስቓስ ብጣዕሚ ፈታኒ እዩ ነይሩ። ድሕሪ እዋን ግና ነቲ ማሕበረሰብ እናመያየጥና፣ ረብሓ ልምዓት ኮሪደር እናተዛረብና፣ እዚ ልምዓት ድማ ንከተማና እንታይ ዓይነት ረብሓ ከም ዘምጽእን ናበይ ከም ዝወስድን ኣንፈት መንግስቲ ምዃኑ፣ ብተመሳሳሊ ንጽባቐ ከተማናን ኢሉ እውን ዕድል ስራሕ ከም ዝፈጥርን ምስ ኣረዳእናዮም፣ ካብ ዓሚ ክረምቲ ጀሚሩ ናብዚ ኣብ ዝተገብረ ምንቅስቓስ ሎም ዘበን ጽቡቕ ምልዕዓል ረኺብና ኢና። ከምኡ እውን ጽቡቕ ስራሕቲ እናሰራሕና ኢና። ኣብታ ከተማ ዝረአ ጽበት መንገዲ ንምፍታሕ ብመሰረት ዝወፀ ፕላን ኣብ ምስራሕ ከም ዝርከብ ከንቲባ ምምሕዳር ከተማ ሞጆ ጋዛሊ ሃጁ ከምዚ ክብሉ ይጸርሑ። በከተማ ፕላን መሰረት ዋናው መንገድ 50 ሜትር ስፋት፣ ብመሰረት ፕላን ከተማና ግን መንገዲ 50 ሜትሮ ስፍሓት፣ ቀጺሉ ዘሎ 40 ሜትሮ ስፍሓት፣ ካብዚ ቀጺሉ ውሽጢ ውሽጢ ዘሎ መንገድታት ድማ 30 ሜትሮን፣ ካብዚኦም ዝንእሱ ድማ 10 ሜትሮ ስፍሓት ዘለዎም ኢና ንሰርሕ ዘለና። ከተማና ብዕድመ ዝጸንሐት ከተማ እያ። መብዛሕትአን ኣሰራርሓታት ገዛውቲ ደረጃኦም ዝሓለዉ ከም ዘይኮኑ ግልጺ እዩ። ዝተሰርሑ ገዛውቲ ድማ ካብ ፓሎታት ውጽእ ኢሎም መንገዲ ኣጽቢቦም ዓበይቲ መንገዲ 50ን 40 ሜትሮን ዘለዎም ናብ 10ን 15 ሜትሮን ተጻቢብሉ ኣሎ። ነዚ ምስትኽኻል መፈለምታ ንህዝብና ኣዛቲና። ንኣብነት ኣብ ኣዲስ ኣበባ ዝተሰርሐ ጽባቐ ተመክሮ ክነልዕል ንኽእል። ኩላትና መንገዲ ዝኸፈተ ልምዓት ኮሪደር ኣዲስ ኣበባ እዩ። ስለዚ ናብ ክልልና እንትንመጽእ ኣብ ከተማና ንሕና እዚ ስራሕ ቅድም ኢልና ኢና ጀሚርና ነይርና። ነዚ ድማ ህዝብና ኣማይጥና፣ ፕላን ከተማና ተግቢርና፣ ቅድሚ ምግባርና ነቲ ዝስራሕ ደረጅኡ ዝሓለወን መሰላት ነበርቲ ምኽባር ኣለና ኢልና ኣማይጥ። ልምዓት ከተማ ክሳብ ዝኾነ ንሕና ክንለዓል ኢና በሉ። ንሕና ድማ እንትነልዕል ዘይንሰርሐሉ ቦታ ስቕ ኢልና ኣይነልዕልን። ስለዚ መጀመርያ ክስራሕ ዝኽእል ኣየና እዩ? ቀንዲ ነገር ዝገበርናዮ ናይ መንገዲ ብ50 ሜትሮ ንክስራሕ ጌርናዮ። እዚ ክንክብል ተለኹ ልዕሊ 400 ገዛውቲ ዝኾኑ ካብቲ ዓውዲ መንገዲ ንክለዓል ተገይሩ እዩ። ብተወሳኺ መንገዲ እግሪ እውን ፕላን ኣውፂና ንሰርሕ ኢና ዘለና። ቅድሚ ሕዚ ኣብቲ ቀንዲ መንገዲ ዶሮናን ኣቦራን እናተበተነ ነይሩ እዩ። ካብዚ ሓሊፉ ንእግረኛ ዝኸውን መንገዲ ሰሪሕና ኢና። ካሊእ ብተወሳኺ ኩሉ ሰብ ኣብ ከባቢ ኣፍ ደግኡ ሓምለዋይ ኣሰር ንክሰርሕ ኣተሓሳሲብና ኢና። ብሓፈሻ ኣብ ዋና መንገዲ ካብ 100 ክሳብ 150 ሚልዮን ብር ኢንቨስት ተገይሩ ንሓምለዋይ ኣሰርን ንእግረኛን ብሰፊሑ ህዝብና እናተገልገሉን እናመስገነን እዩ ዘሎ። ድሕሪ ለውጢ ከተማ ሞጆ ኣብዚ ሕዚ እዋን ኣብ ቁልጡፍ ምዕባለ ከም እትርከብ እውን ሓላፊ ቤት መዘጋጃ እታ ከተማ ተመስገን ግዛው ይሕብሩ። ለውጡ ከመጣ በኋላ ከተማዋ ድሕሪ ለውጢ እዛ ከተማ ምዕባለኣ ብዝድለ ኣገባብ እናዓበየት እያ። ቅድሚ ሕዚ ኣብ ውሽጢ እዛ ከተማ ዘይነበሩ መሰረተ ልምዓታት ተስፋሕፊሖምን እናተስፋሕፍሑን ከም ዝኾነ ብዙሕ ነገር ዘርኢ ነገር ኣሎ። እዚ ድማ ማሕበረሰብ እናተሓጎሰሉን ብዝድለ ኣንፈት እናደገፎን ከም ዝኾነ ንሕና ብዙሕ ነገር ተዓዚብናን እናሰራሕናን ኢና ዘለና። ኣብ ከተማ ሞጆ ሎሚ ዘበን ኣብ ስራሕቲ ሓምለዋይ ኣሰር ብፍሉይ ትልሚ ተታሒዙ እናተሳለጠ ምዃኑ መተሓባበሪ ፕሮግራም ምምሕያሽ ኣታውን መሰረ ልምዓትን እታ ከተማ ዝኾኑ ኩማ ገለታ የብርሁ። ዘንድሮ ከያዝናቸው አረንጓዴ ልማቶች ሎሚ ዓመት ካብ ዝሓዝናዮም ልምዓት ኮሪደራት ናብ 3.5 ሄክታር መሬት ሒዝና፣ ነዚ ድማ ናብ 51 ሚልዮን ብር መዲብና እናሰራሕና ኢና ዘለና። እዚ ብበጀት መንግስቲ እዩ። ብተሳትፎ ሕብረተሰብ ድማ ኣብ ከተማ ብሰፊሑ እናተሳለጠ እዩ ዘሎ። ልምዓት ኮሪደር ምጅማሩ ንብርክ ዝበሉ ስራሕ ዕድል ፈጠራ ሒዙ ከም ዝመጸ ከምዚ ክብሉ ይገልጹ። የኮሪደር ልማት ብዙ ነገሮችን ይዞ ነው የመጣው። እዚ ልምዓት ኮሪደር ብዙሕ ነገር እዩ ሒዙ መጺኡ። ቀዳማይ ነገር ዕድል ስራሕ፣ ካልኣይ ጽባቐ ከተማ፣ ሳልሳይ ድማ ኣታዊ ከተማ ንክውስኽ ገይሩ እዩ። ኣብ ዙርያ ፈጠራ ዕድል ስራሕ እንተርኢና፣ ሕድሕድ ብልምዓት ኮሪደር እትስራሕ ፕሮጀክት ናትና መንእሰይ እዩ ዝሰርሓ። እዚ ልምዓት ኮሪደር ድማ ብርክት ዝበሉ ሜላታት ኣለውዎ። መንገዲ ሓምለዋይ ኣሰር ኣለዎ። ናትና ሓምለዋይ ኣሰር ርኢኹም እንተኾይንኩም፣ ኣብ ሕድሕድ ቦታ ዝሰርሑ ብማይክሮ እዩ። ኣብ ውሽጢ ማይክሮ ዝሰርሕ መንእሰይ ድማ ናትና እዩ። መዓልታዊ ተወዲቡ ብቐዋምነት ዝሰርሕ ይኹን ናብ ስራሕ ምስ ኣተዉ ኣብኡ ተወዲቦም ተማሂሮም ዝመጹ መናእሰይ ኣብዚ ብልምዓት ኮሪደር ዝስራሕ ነቶም ኣናእሽቲ ካፌታት ኣብ ውሽጡ እዮም ዝሰርሑ ማለት እዩ። በከተማችን ስራ አጥ ወጣቶችን አደራጅተን ኣብ ከተማ ስራሕ ዝሰኣኑ መናእሰይ ወዲብና ነዚ ንምፍታሕ ሰፋሕቲ ፕሮጀክታት ስራሕ ሒዝና እናሰራሕና ኢና ዘለና። ኣብ ውሽጢ እዞም ፕሮጀክታት ኣብ ሎሚ ዓመት ብሓፈሻ ናብ 86 ቦታታት ሒዝና፣ እዚኦም ከዓ ብመገዲ ብኮብልስቶን ዝተፈላለዩ ህንጻታት ልምዓት ኮሪደር ሒዝና እናሰራሕና ኢና ዘለና። ስራ እንግዲህ ጥሩ ነው። ስራሕ ጽቡቕ እዩ። ኣብዚ ኮሪደር እዚ እንትንሰርሕ ስራሕ ስኡናት ተፈጢሩሎም እናሰርሑ እዮም ዘለዉ። ስለዚ እዚ ድማ ጽቡቕ እዩ። ስራው መልካም ነው። ከስራ አጥነት ወጥቼ እዚህ ጋር እዚ ስራሕ ጽቡቕ እዩ። ካብ ስእነት ስራሕ ወፅየ ኣብዚ ስራሕ ተቖጺረ እናሰራሕኹ፣ ንዛ ከተማ እውን ጽባቐ እናሃብኩን ንባዕለይ እውን ተጠቒመ እየ። ስራ በጣም ቆንጆ ነው፣ ደስ ይላል። ስራሕ ብጣዕሚ ጽቡቕ እዩ። ኣነ ሕዚ ጽሬት እየ ዝሰርሕ። ኣብዚ ስራሕ እዚ ኣስታት 9 ዓመት እየ ሰሪሐ። ቤተሰብ ዘመሓድረሉ በዚ ስራሕ እዩ። ልምዓት ኮሪደር ብምምጽኡ ንብዙሓት መናእሰይ ስራሕ ዕድል ዝፈጠረ ምዃኑ ይግለጽ። ብፍላይ ኣብ ከተማ ሞጆ ንዚ ስራሕ ንምስላጥ ተባሂሉ ዝተፈላለዩ ውዳበታት ብምውዳብ ናብ ተግባር ከም ዝተኣተወ ከምዚ ዝስዕብ ይሕበር። እነኚህ የተደራጁ ስራ አጦች እዞም ዝተወደቡ ስራሕ ስኡናት ብማሕበር ዝተጣየሹ ከም ቀዋሚ ስራሕ ዝረኸቡ ናብ 90 ማሕበራትን ሕድሕዶም ናብ ሸውዓተ ዝኾኑ ኣባላት ዝሓዙ ስራሕ ስኡናት ወዲብና ናብ ስራሕ ኣእቲና ኢና። ካብዞም 90 ማሕበራት ድማ መዓልታዊ ስራሕ ተቖጺሮም ዝሰርሑ መናእሰያት ዕድል ስራሕ ረኺቦም እዮም። ብተመሳሳሊ ኣብ ዝተፈላለዩ ሓምለዋይ ኣሰር ዝሰርሑ ስራሕ ዕድል ረኺቦም ዝሰርሑ ካብዚ ከም እትርእይዎ ስራሕ ስኡናን ዝነበራ ደቂ ኣንስትዮ እዚ ሓምለዋይ ልምዓት እናልምዓን እናተኸላን ደቀን ናብረአን ምምራሕን ምምሕዳርን ክኢለን እየን። ነበርቲ ከተማ ሞጆ ኣብ ስራሕቲ ልምዓት ኮሪደር ተሳተፍቲ ምዃኖምን ኢሉ እውን ኣብ ህይወቶም ለውጢ ከም ዘምፅአሎም ሕጉሳት ምዃኖም ከምዚ ክብሉ የብርሁ። በጣም ደስ ብሎኛል። ብጣዕሚ እዩ ደስ ኢሉኒ። ኣነ ሕዚ ጡረተኛ እየ። ኣብዚ ብምስርሐይ ሕጉስ እየ። ኩላትና ቤተሰብ ኣመሓደርቲ ኢና። ከምዚ ስራሕ ምስራሕና ብጣዕሚ ደስ እዩ ዝብል። በዚህ ስራ በጣም መልካም ነው። እኔ ደስተኛ ነኝ። በዚ ስራሕ ኣነ ብጣዕሚ ሕጉስቲ እየ። ብዙሕ ተቐይረሉ እየ። ብዙሕ ነገር ረኺበሉ እየ። ደቀይ ዘዕበኹሉ እውን በዚ ስራሕ እዩ። ብመሰረት ዝተጀመረ ልምዓት ኮሪደር ነታ ከተማ ከተመነት ከብልዋ ዝኽእሉ ነገራት ትልሚ ተታሒዙ እናተሳለጠ ምዃኑ ሓላፊ መዘጋጃ እታ ከተማ ይጸርሑ። ከተሜነት የሚያስብሉ ብዙ ነገሮችን እንደ ከተማ አስተዳደርም እቅድ ይዘን እየሰራንበት ነው። ከተማ ዘብሉ ብርክት ዝበሉ ነገራት ከም ከተማ ምምሕዳር ትልሚ ሒዝና እናሰራሕና ኢና ዘለና። ብፍላይ ኣብ ዓበይቲ ኣስፓልት መንገዲ ዘለዉ ብኤልዲፒ ኣስሪሕና ንግዳዊ ቦታ ክኾኑ ዘለዎም ፈሊና ኢና እናሰራሕና ዘለና። ኣብ ኣዲስ ኣበባ ብክቡር ቀዳማይ ሚኒስትር ዶክተር ኣብይ ኣሕመድ ዝተጀመረ ኮሪደር ልምዓት ከም ጽቡቕ ኣብነት ብምውሳድ ንምንታይ ንሕና ናብ ከተማና ኣምጺእና ዘይንሰርሕ ኢልና ነዚ ስራሕ ጀሚርናዮ ኢና ክብሉ ከንቲባ እታ ከተማ ይገልጹ። ክቡር ጠቅላይ ሚኒስትር የአዲስ አበባ የኮሪደር ልማት ዝኸበሩ ቀዳማይ ሚኒስተር ልምዓት ኮሪደር ከተማ ኣዲስ ኣበባ ገሊኡ ኣመሪቖም ገሊኡ ድማ እንተጀምሩ ኣብ ከተማታት ክልል ጠመተ ገይሩን ነዚ ተባሂሉ ድማ ዝከታተል ክኢላ ተሰይሙ ምስ ተጀመረ ንሕና እውን ስቕ ኢልና ኣይረአና። ንሕና ድማ ከም ከተማ ሞጆ ንምንታይ ብቀዳማይ ሚኒስተርና ዘይተሰየምና ኣይበልናን። ምኽንያቱ ድማ ከምዚ ብምባል ትጽቢት ኣይንገብርን። መራሒ ሃገርና መርኣያና እዮም እምበር ናይ ግድን ኣብ ኩሉ ቦታ ኣትዮም ክሰርሑ እዮም ማለት ኣይኮነን። ንሕና ዓቕምና ብዝፈቐዶ ጽባቐ ከተማና ካብ ምዕባይ መዳይ ንነበርቲ ምችውቲ ኣብ ምግባር መንጽር ከተማና ካብ ምጽባቕ ብርክት ዝበሉ ስራሕቲ ይቕይሩ እዮም ዘለዉ። ኣብታ ከተማ ልዕሊ 86 ዝኾኑ ስራሕቲ ልምዓት ፕሮጀክት ከም ዘለዉ ይሕበር እዩ። ነዚ ስራሕ ንምስላጥ በዓል ሞያታት ብምምዳብን ሓላፍነት ብምሃብን ነቲ ዝካየድ ዘሎ ኣድማዒ ስራሕ ንኽከታተሉ ከም ዝተገበረ ይጽራሕ። በከተማችን ወደ 86 ፕሮጀክቶች አሉ። ኣብ ከተማና ኣስታት 86 ፕሮጀክትታት ኣለዉ። ኣብ ከተማ ምምሕዳርና ዘለዉ በዓል ሞያታት ብጉጅለ ተመዲቦም ዘለዉ ሳይታት ተመቓቒሎም ኣብ ሕድሕድ ሳይት ብደብዳቤ ኣቢሉ ሓላፍነት ተዋሂብዎም ክከታተሉ ተገይሩ እዩ። ኣብዚኦም ድማ ተወሳኺ ብበዓል ስልጣን ኮንስትራክሽን እዛ ከተማ እዚ ስራሕ ብዲዛይን ጽሬቱ ሓልዩ ምስርሑን ዘይምስርሑን ዝቆጻጸሩ ቢሮታት ኮንስትራክሽን በዓል ሞያታትን በቢ ሳይት ምንቅስቓስ እናገበሩን እናተኸታተሉ ይርከቡ። ቅድሚ ሕዚ ዝነበረ ጽበት መንገዲ ንምፍታሕ ዝተናበበ ምንቅስቃስ እናተሳለጠ ምዃኑ ከንቲባ እታ ከተማ ከምዚ ክብሉ ይሕብሩ። ከዚህም በፊት ሞጆ ከአንድና ሁለት ዓመት በፊት ቅድሚ ሕዚ ከተማ ሞጆ መንገድታታ ብጣዕሚ ዝጸበበ፣ ተሽከርከርቲ መንገዲ ኣስፋልት ጠጠው ኢለን መሕለፊ ዝሰኣነሉ፣ ሕጋዊ ወፍሪ ዘይብሉ ነይሩ። ሕዚ ግን ነዚ ኣመዓራሪና ነቲ መንገዲ ኣስፊሕና ተሽከርከርትን ወዲ ሰብን ዝንቀሳቐስሉ ቦታ ፈሊና ምንቅስቓስ ትራፊክን ሓደጋታትን ንኸይፍጠር እናተሰርሐ እዩ ዘሎ። እዚ ድማ ዋሕዚ ቱሪዝም ሕዚ ይመጽእ እዩ። ብተወሳኺ እውን ፕላን ከተማና ተግባራዊ ንምግባር ስራሕ ተመክሮ እጆም ዝተበላሸዉ መንገድታት ስፍሕ ኢሎም ንኽስርሑ፣ ካልኣይ ድማ ክፍቲ ዝኾነ ቦታታትን ርስሓት ዝበዝሖም ዝነበሩ ስፍራታትን ጸራሪግና ብምውጋድ ነዚ ድማ መሊስና ብምልማዕ ካብ ካሊእ ዝወጽሉ ኣካላት ዝዓርፍሉ ዝኽእሉ ሓምለዎት ቦታታት ብምስራሕን ነዚ ድማ ክቡር ቀዳማይ ሚኒስተርና ዝጀመርዎ ሓምለዋይ ኣሰር ዘማልአ ዓበይቲ ስራሕቲ ብከተማና ተሰሪሖም እዮም። የከተማ ውበትም ሆነ ለእኛም ደግሞ እዚ ኮሪደር ልምዓት ንጽባቐ እዛ ከተማ ኮነ ንዓና ብጣዕሚ ጽቡቕ እዩ። ብምኽንያት ልምዓት ኮሪደር ስራሕ ዕድል ረኺቦም እናሰርሑ ዝርከቡ ነበርቲ እታ ከተማ ካብ ስራሕ ወጻኢ ኮይኖም ግዜኦም ኣብ ዘይኮነ ቦታ ንዘሕልፉ መናእሰያት ከምዚ ክብሉ ይምዕዱ። ስለዚህ እነሱም እንደኔ ያው ስራሕ ዝሰኣኑ ወገናት ስራሕ ከይነዓቑ ከማይ ክሰርሑ ኣለዎም። ኣብዚ ሓቢርና ተረዳዲእና ኢና ንሰርሕ። ምኽንያት እውን ክንሰርሕ ስለ ዘለና። ስራ አጥተው ቤት ቁጭ ያሉትን ሰዎች። ስራሕ ስኢኖም ኣብ ገዝኦም ኮፍ ዝበሉ ሰባት ናብዚ ናባና መጺኦም ንኽሰርሑ ይደሊ፣ ንኽልወጡ እየ ዝምዕዶም። ኣብ ከተማ ሞጆ ንኣስታት 9,000 መናእሰይ ዕድል ስራሕ ከም ዝተፈጠረ መተሓባበሪ ፕሮግራም ምምሕያሽ ኣታውን መሰረ ልምዓትን እታ ከተማ ይሕብሩ እዮም። በዘንድሮ ብቻ ወደ 9,000። ኣብዚ ዓመት ጥራሕ ኣስታት 9,000 ስራሕ ዝሰኣኑ መናእሰይ ስራሕ ንክረኽቡ ጌርና ኢና። ኣብ መወዳእታ ኣብታ ከተማ ዝስርሑ ብርክት ዝበሉ መሰረ ልምዓት ንነበርቲ ማሕበረሰብ ናተይነት ስምዒት ተሰሚዕዎ ኣድላይ ዝበሃል ክንክንን ሓለዋን ክገብሩ ከም ዘለዎም መተሓባበሪ ፕሮግራም ምምሕያሽ ኣታውን መሰረ ልምዓትን እታ ከተማ ኩማ ገለታ ከምዚ ክብሉ ይላበዩ። መልእክት የማስተላልፈው ለከተማ ነዋሪዎቻችን። ንከተማና ነበርቲ ዘሕልፎ መልእኽቲ ቀዳማይ ኣብዛ ከተማ ዝስርሑ መሰረተ ልምዓት ኮሪደራት ናይዚ ነባሪ እዮም። ዝተሰርሑ ስርዓት ከም በዓል ዋናነት ተረኪቡ ክከታተል ንኽገብሩን ኣብ ሓደ ሓደ ቦታታት ዝረኣዩ ክፍተታት ኣለዉ። እዞም ክፍተታት ማሕበረሰብ ናተይነት ስምዒት ተሰሚዕዎ ክከታተል ንኽገብርን ዘበላሽው ኣካል እንተሃልዩ ናብ ሕጊ ንኽቐርብን ብተመሳሳሊ እዚ እውን ናተይ ንብረት እዩ ኢሉ ንኽከታተሎ ጎደና ዕቤትን ማሕበረሰብና ድማ ኣብ ጎንና ኮይኑ ዘሎ ጸገም ንዓና ርእይቶ እናሃበ ከምኡ እውን ተሰሪሖም ዝተዛዘሙ ስራሕቲ ልምዓት ከም ናቱ እናሓሰበ ክቕጽል ይግባእ።